ቅንዓት ጥልመታ። ተኸታታሊት ልብወለዳዊት ዛንታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላም ሰላም ፍትዋት ተኸታተልቲ ፈነወና፣ ከመይ ትቕንዩ? መደባትና ከመይ ኣሎ? ከም ወትሩ ብመደባትና ዕጉባት ክትኮኑ ተስፋና ሙሉእ እዩ። ኣብ ዝሓለፈ ፈነወና መበል 11 ክፋል ልብወለዳዊት ዛንታ ንብዓት ጥልመታ ኣቕሪብናልኩም ነይርና። ኣብ ናይ ሎሚ ትሕዝቶና እውን መቐጸልታኣ መበል 12 ክፋል ኢና ሒዝናልኩም መጺና ዘለና። ንምዝኽኻር፣ ኣብ ዝሓለፈ መበል 11 ክፋል ልብወለዳዊት ዛንታ ንብዓት ጥልመታ፣ ሰሊሆምን መልኣከን ናብ ድርፎ ድሕሪ ምኻድ ታሪኽ ህይወቱ ከዕልላ ከም ዝጀመረን፣ ኣቶ ተኽሎም ሰራሕተኛ ናይ ገዛ ኣብ ዝደልይሉ ዝነበሩ ህሞት ንትርሓስ ከም ዝረኸብዋን፣ ትርሓስ ድማ ምስኦም ክትከይድ ብምስምማዓ ተተሓሒዞም ናብ ገዛኦም ከም ዝኸዱን ኢና ተኸታቲልና ነይርና። መበል 12 ክፋል ልብወለዳዊት ዛንታ ንብዓት ጥልመታ ትቕጽል። ትርሓስ ኣብቲ ዝድለ ዘሎ ገዛ ብዝበጽሐት፣ ውሽጣ ብሓደስቲ ሓሳባት ክርበሽ ተፈለጣ። ህርመት ልባ ኣመና ዘይዱ ጸቕጢ ፈጠረላ። ልማድ ስራሕ ስለ ዘይነበራ፣ ገና ትጽበያ ዓይነት ስራሕ ከይጀመረቶ ብኽብደቱ ተሻቐለት። እታ መራሒ ዘይነበራ ህይወታ ካብታ ሰዓት ጀሚራ በዚ እተዊ በዚ ውጺ ዝብል ኣዛዚ ክቕበላ ምዃኑ ፈሊጣ ዓቕላ ኣጽበበት። በቲ ኮይኑ በቲ ክልተ ገጽ ርኢኻ ዝመጽእ ፍታሕ ብዘይምንባሩ ብልዑል ኒሕ ካብታ ንሰዓት መመላእታ ተኾይጣትላ ዝነበረት ወንበር መኪና ተንሲኣ ድሮ ነቲ ካንሸሎ ከፊቱ ንኽትኣቱ ኣብ ኣፍ ደገ ኮይኑ ዝጽበያ ዝነበረ ኣቶ ተኽሎም ተኸቲላቶ ሰዓበት። ኣቶ ተኽሎም ሰራሕተኛ ምጸለይ እናበለት በዓልቲ ቤቱ ኣዜብ ሞኽ ኣቢላቶ ብምንባራ፣ እሞ ድማ ካብ ዝተጸበዮ ንላዕሊ ብኹሉ ምላ ምልእቲ ጓል ረኺቡ ብምምጽኡ ኣመና እዩ ተሓጒሱ ዝነበረ። ሃየባ ንዒ እተዊ፣ ትርሓስ፣ ተሰኪፍኪ ዲኺ? ካብ እግሩ ዘልሓጥ ምባላ ዝተሰከፈት መሲልዎ ተወከሳ። ኣይ፣ ስቕ ኢለ እምበር ኣብ ገለ ሓሳብ ኣትየ ጸኒሐ። ስምዒታ ቀቢራ ክትዋስኣ ፈተነት። እቲ ኣብ ገጻ ዓሲሉ ዝነበረ ስክፍታ ግን ኣፍ ኣውጺኡ ይዛረብ ነበረ። ካንሸሎ ክኽፈት ዝሰምዑ ህጻውንቲ ደቁ፣ "ማማ፣ ባባ ጋሻ ሒዙ መጽዩ!" እናበሉ እናጎየዩ ኣብ እግሩ ሕልኽልኽ በሉ። ነታ ኣብ ጎኒ ኣቦኦም ደው ኢላ ዝነበረት ትርሓስ ብዓይኖም ጥራይ ሰላም በልዋ። ካብ እግራ ክሳብ ርእሳ ድማ ብኣድናቖት ጠመትዋ። "እዚኣ ድማ ሰላም በልዋ፣ ካብ ሕጂ ምሳና እትቕመጥ ሓፍትና እያ።" ሰላም ክብልዋ ሓበሮም። እቶም ቆልዑ ግና ምስቲ ሒዛቶ ዝነበረት ሳንጣን ኣከዳድናን ተዳሂሎም ኣብ እግሪ ወላዲኦም ኮይኖም ኢዶም ጥራይ ዘርግሑላ። ትርሓስ እውን ገለ ስክፍታ ከም ዝተሰምዖም ተረዲእዋ፣ "ሰላም ጽቡቓት" ብምባል ኢዳ ሰዲዳ ሰላም በለቶም። ኣዜብ ምስ ስራሕ ገዛ ገልጠምጠም ክትብል ጸኒሓ ደድሕሪ ደቃ ሰዓበት። ደቃ ጋሻ ስለ ዝበልዋ ካብ ፈለጥቶም መሲልዋ ሰዓት ተመልከተት። እዋን ምሳሕ ድሮ ኣኺሉ ብምንባሩ ብስክፍታ ተጨነቐት። እቲ ዝነበረ ኩነታት ኣብ ኣፍ ገዛ ኮይና ምስ ተዓዘበቶ ግና ስክፍታኣ ንእለት በነነላ። "ተመስገን፣ ቁሩብ እካ ተብርየኒ?" ከኣ በለት። ነታ ምስ በዓል ቤታ ዝመጸት ጓል ኣንስተይቲ ተዓዚባ። ድሕሪ ንቡር ሰላምታ ምልውዋጥ፣ ተኽሎም ንደቁን ትርሓስን መሪሑ ናብ ውሽጢ ቤት ኣተወ። እቲ ዝኣተውዎ ቀዳማይ ቤት ናይቲ ገዛ እንዳ ሳሎንን መቐበሊ ኣጋይሽን ኮይኑ፣ ፈረስ ዘጋልብ ሰፊሕ ግፍሓት ነበሮ። ዘመናዊ ሳሎን ብሓደ ጸግዒ፣ ኣብ ፊቱ ድማ ተለቪዥንን ካልእ ነቲ ገዛ ግርማ ዘልብስዎ ኣሳእልን ነበሮ። "በዚኣ ንበሪ ትርሓስ።" ተኽሎም ለቢስዎ ዝነበረ ናይ ላዕሊ ባድላ ኣብታ ካባኖ ኣንጠልጢሉ፣ ኣብታ ሓደ ሰብ ጥራይ ኮፍ ከተብል እትኽእል ሳሎን ኮፍ ክትብል ሓበራ። ትርሓስ ካብ ቀጽሪ ካንሸሎ ጀሚራ ብጽባቐ እቲ ገዛ ተደነቐት። ደረት ናይ ናብራ ፍልልይ ካብ ትፍጠር ክሳብ ክንድኡ ዝበጽሕ ምዃኑ ትፈልጥ ኣይነበረትን። እናፈርሐት ድማ ኣብታ ዝሓበራ ብፍርቂ መዓኮራ ብጥንቃቐ ተቐመጠት። ኮፍ ዝበለትሉ ሳሎን ምቹእነት ዝፈጥር ብምንባሩ ጣዕሙ ከም እተስተማቕር ብኢዳ ዳህሰሰቶ። ካብ ተደኒቕካ ምርኣይ ካልእ ኣብቲ ክፍሊ ዝነበረ ንጥፈታት ከተስተብህል ዓቕሚ ኣይነበራን። ብሓሳብ ድማ ናብታ ድሕሪ ሞት ወለዳ ራሕሪሓታ ዝወጸት መረባዕ ተመልሰት። መረባዕ እንዳ ዓለቦኣ ክንድቲ ኣትያቶ ዝነበረት ቤት እኳ እንተነበረ፣ እቶም ነቲ ቤት ተሰኪሞሞ ዝቖሙ ኣዕኑድ ላዕላዩ ብቐላሚጦስ ተረቢቦም፣ ብልዕሊኡ ቆጽልን ሓመድን ዝተደብደቡ ብምንባሮም፣ ምስቲ እቲ ቤት ብዘይ ዓንዲ ምቖሙ ተገረመት። ካልእ ዝተደነቐትሉ ድማ፣ እቲ ኣብ ዝተፈላለየ ፍሬም ኣትዩ ኣብ መንደቕ ተሰቒሉ ዝነበረ ስእልታት ነበረ። ኣብ መንደቕ ገዝኦም ግን ውሕሉል ጥበብ ዝሓለፎ ብኢድ ዝተሰርሐ መኾምብያ፣ ሰፍኢ፣ እኽሊ ዝኽዘነሉ ቆፎ ወዘተ ብምንባሩ፣ ናብራ ገጠርን ከተማን ፍልልያቱ መሬትን ሰማይን ኮይኑ ተሰምዓ። "መን እዩ ስምኪ መዓረይ?" ኣዜብ ካብ መደቀሲ ክፍሊ ተመሊሳ፣ ነታ ላዕሊ ላዕሊ ብምግራም ትዕዘብ ዝነበረት ትርሓስ ስማ ጠየቐታ። ኣድህቦኣ ተሰሪቑ ዝነበረት ትርሓስ ብስንባደ ካብ ኣትያቶ ዝነበረት ሓሳብ ተመልሰት። "ትርሓስ እየ ዝበሃል" በለታ ኣብ ካልእ ሓሳብ ከም ዝነበረት ብዘረድእ መንፈስ። ካብ በዓል ቤታ ኣቶ ተኽሎም ስማ ክትፈልጥ ቀሊል እኳ እንተነበረ፣ ተኽሎም ምስ ደቁ ጸወታ ብምሓዙ ግና፣ ካብ ኣፍ እታ ኣብ ሳሎን ተቐሚጣ ዝነበረት ሰብ መንነታ ክትፈልጥ ተሃወኸት። "ጥዕምቲ ስም ኣላትኪ።" ኣዜብ ንስም ሰራሕተኛኣ ኣድነቐት። ኩሉ ኣጋውልኣ ብጠመተ ከም እትፈልጥ ተረጋጊኣ ኮፍ ምስ በለት፣ ካብ እግራ ክሳብ ጸጉራ ብኣንክሮ ተመልከተታ። "ቅድሚ ሕጂ እንዳ ሰብ ሰሪሕኪ ትፈልጢ ዲኺ?" ተመክሮ ስራሓ ክትፈልጥ ዘይኮነት፣ ብውሽጣ ግን ካልእ ካብ ኣፍ ትርሓስ ከተጣልሎ ዝነበራ ጉዳይ ስለ ዝነበረ እያ ትሓትት ዝነበረት። "ሰሚዕኪ መሓዛይ፣ ሰራሕተኛ እስከ እቱ እየ ትብለኺ። ግን ሓደራ፣ እምነት ክህልወኪ የብሉን። ክንደየን ጥዑያት ተመሲለን ኣትየን፣ ገለ ወርቅኻ፣ ገለ ድማ ሰብኣይካ ዘሚተናኻ ዝወጻ። ስለዚ ርግእ ኢልካ ሓሲብኪ እንተምጻእኪ ይሓይሽ እየ ዝብል። ኣቲ፣ እታ እልልታ መሓዛይ ዘእተወታ ሰራሕተኛ እኮ፣ ከምዛ ጥዕይቲ ከም ርግብቲ ኣትያ እኮ እያ ዝተሰለመቶ ወርቃ ሓንቲ ከየትረፈት ዓይኒ ኣቢላታ ከም ተመን ሽርብ ኢላ። ካብ ሽዓ ንኔው እኮ፣ እውይ፣ ዝእመና ኮይነን እየን ዘይስምዓኒ።" ዝብል ኣብ ጥርጣረ ዝኸተታ ምኽሪ የዲት መሓዛኣ ድቃስ ስለ ዝኸልኣያ ከተጻሪ ትሓትት ዝነበረት። ኣቦይን ኣደይን ሓደ መዳቕስኦም ግን በበይኑ ጸሎቶም ከም ዝበሃል፣ እታ ወላ ሓንቲ ዘይትፈልጥ ትርሓስ በታ ሕቶ ኣብ መዋጥር ተሸመመት። ቅድሚ ሃንደራ ኢላ ምምላሳ፣ ዋላ እኳ ክትብላ እንተሓሰበት፣ ተወሳኺ ሕቶ ኣስሒባ ኣብ ዘይትወጾ መዋጥር ከይተእትዋ በቲ ሓደ፣ ዘይትኽእሊ ደኣ እንታይ ክትዓብስለይ ኢኺ ኢላ ድማ ኣይተድልየንን ከይትብላ፣ ኣብ ማንታ ሓሳብ ተፈራሪቓ፣ ንደቃይቕ ርእሳ ኣድኒና ኣብ ሓሳብ ሰጠመት። "እንታይ ደኣ ትርሓስ ስቕ ትብሊ? ይሓተኪ እንድየ ዘለኹ።" ኣዜብ በታ ሓንሳብ መሓዛኣ ዘጠራጥር ሓሳብ ዝሃበታ፣ ትርሓስ ስቕ ምባላ ናይ ነገር ደሓን ኣይኮነትን በለት። "ኣይፈልጥን እየ፣ ሕጂ እየ ክፍትኖ። ኣደይ ግን ስራሕ ጓል ጽቡቕ ጌራ ኣትሒዛትኒ እያ" በለታ። ጠቕላላ ኣይክእልን እንተበለት፣ እታ ተማህሊላ ካብ ቁርን ኣሳሓይታን ከተናግፋ ዝረኸበታ ዓባይ ዕድል ከይተምልጣ መገደም ቃላት ሰንደወት። ምስ ነብሳ ድማ ዝበለታ ስራሕ ከም ዘይከብዳ ተኣማመነት። ካብቲ ኣብ ደገ ምሕዳር፣ ኣብ ማሙቕ ቤት ጎቦ ተሰኪምካ ምሕዳር ዝበልጽ ምዃኑ ምስ ነብሳ ተሰማምዐት። ኣዜብ ነታ ኣይፈልጥን እትብል ቃል ምስ ሰምዐት፣ ተረቢሹ ዝጸንሐ ተጠራጣሪ መንፈሳ ክሰክን ተፈለጣ። "ኡፍ፣ ተመስገን" ድማ በለት ብውሽጣ። ካልእ ዘየቕስን ግን የዒንታ ሰኒደናላ ነበራ። ክትኣቱ እንከላ እኳ ጽቡቕ ጌራ እንተዘየስተባህለትላ፣ ኣብ ቅድሚኣ ኮፍ ኢላ ክትሓታ ኣብ ጀመረትሉ ግን፣ ጽቡቕ መልክዓ፣ ይትረፍ ንሰብኣይ ንኸምኣ ጓል ኣንስተይቲ ዘስድዕ ምዃኑ ተገንዘበት። ገሊአን ድማ ሰብኣይካ ይዘምትኻ ዝብል ዘረባ የዲት ብኸቢድ መቓልሕ ከዳምጽ ኣብ ውሽጣ ተፈለጣ። ኣዜብ ጽቡቕ ቅርጺ ሰውነት፣ ሓለንጋይ ቁመት ዝተዓደላ እኳ እንተነበረት፣ ኣብ መልክዓ ግን ምስታ ከም ሰራሕተኛ ተቖጺራ ኣብ ቤታ መጺኣ ዝነበረት ጎርዞ ትዳረግ ኣይነበረትን። ሽልሕ ዝበለት ከደራይ ሕብሪ ቆርበት እትውንን ገጻ፣ ከም ፎፎል ከቢባ ዝተቐመጠት ጠፍናቕ ኣፍንጫኣ፣ ደቀቕቲ የዒንታ፣ ፍሽኽ ክትብል እንከላ ግርማ ሞገስ ዝዕድላ ተረርቲ ስሩዓት ጸዓዲት ኣስናን ዝተዓደለት እያ። ርእይ ኣቢልካ ውሽጥኻ ዘይትኸፍት ክንሳ፣ ክትስሕቕ እንከላ ነጸብራቕ ልኢኸን ዝደጉሓ ኣስናንን ልዑል ትሕትናኣን ግና ካብቲ ተፈታዊ ግርማኣ ነበረ። እታ ኣብ ፊታ ኮፍ ኢላ ዝነበረት ትርሓስ ድማ ብኹሉ መለክዒታት ካብኣ ትጽብቕ ነበረት። ዝኾነ ነቲ ቤት ሓድሽ ጋሻ እንተዝመጽእ፣ ብርግጽ ንኣዜብ ሰራሕተኛ ምቖጸራ። ልባ ነጋሪት ቅንኢ እናደሰቐት ፍርሒ ቀስቀሰትላ። መዓልታት በሊዓ ጽሪሪ ምስ በለትን ጽቡቕ ምስ ተኸድነትን፣ ሰብኣያ ብግርማኣ ተመሲጡ ልቡ ናብኣ ከይሓልል ሰግአት። ኣብታ ግዜ እቲኣ ግና ዘይነብሳ ጸይራ ሓጋዚት ተናዲ ብምንባራ፣ ኣብ ውሽጣ ተዓቒሩ ዝነበረ ፍርሕን ስክፍታን ኣብ ልባ ቀቢራ፣ ክሳብ ሓሪሳ ትደላደል ምቕባል ጥራይ ምዃኑ ምርጫ ኣረጋገጸት። "እሞ ዝኾነ ስራሕ እንተሃብኩኽስ ትኽእልዮ ዶ?" ኣብ ፈተና ዘእቱ ዓይነት ስራሕ ከይገለጸት፣ ዓይኒ ዓይና እናጠመተት፣ ንዓኣ ፎኪስ፣ ነታ ሰማዒት ግን ከቢድ ሕቶ ወርወረት። ገልጠምጠም ክትብል ምሳሕ ከይሰርሐት ስለ ዝጸንሐት፣ ክሳብ ኩሉ ስራሕ ገዛ በብሓደ ተፋልጣ፣ እግራ ከየንበረት ብፈተነ ተቐበለታ። "እንታይ ዓይነት ስራሕ?" በለት ትርሓስ ኣብ ሓሳባ ስለ ዘይነበረ። ብሕቶ ሰይቲ ዓማ ዝተደናገረት መሰለት። ከምቲ ካብ ዕላል እተን ምኩራት ናይ ገዛ ሰራሕተኛ ዝሰማዓቶ፣ እታ ዝኣተወትላ መዓልቲ ምስ ናውቲ ገዛን እቲ ቤትን ከተላለያ ጥራያ ብሓሳብ ተሰላስል ዝነበረት። እታ ሃንድራ ኢላ ዘምለቖታ ዘረባ ግና ደጊማ ምስ ኣኮማስዐታ፣ ወላ ንዓኣ ሕርኽርኽ በለታ። ተቐላጢፋ ክትእርማ ስለ ዝነበራ ድማ፣ "ሕራይ ዝኾነ ሃብኒ፣ እንታይ ዶ ክባቖት መጽኤ?" ብምባል ንዝቐደመ መልሳ መኣረምታ ገበረትሉ። ኣዜብ ብኹነታት ትርሓስ ኣስናና ጋሊሃ ፍሽኽ ከም እትብል ኮነት። ፍሽኽታኣ ድማ ኣብ ልቢ ትርሓስ ምሉእ ተስፋ ፈጠረ። "በሊ ምሳሕ ኣይሰራሕኩን እንዴ? ጥዕምቲ ምሳሕ ክትሰርሒ ክጽበየኪ እየ። ኣብኡ ከለኹ ድማ ምስ ክሽነ ከላለየኪ እየ። ንዕናይ" ብምባል መሪሓታ ንግዳም ወጸት። ኣዜብ ክትሓትት፣ ትርሓስ ክትምልስ፣ ኣቶ ተኽሎም ብጎቦ ልቡ እዩ ዝሰምዐን ነይሩ። ሙሉእ ኣድህብኡ ምስቶም ኣብ ሕቑፉ ከቢቦም ዝጻወቱ ዝነበሩ ደቂ እዩ ነይሩ። ነታ መወዳእታ ዝሰምዓ ምሳሕ ኣይሰራሕኩን እትብል ዘረባ በዓልቲ ቤቱ ኣተኩርኡ ስሒባ ከም ዝግረም ገበረቶ። "እዋእ፣ እዛ ሰበይቲ ጠዓየትን መስለኒ። ፍርቂ መዓልቲ ሓሊፉስ ምሳሕ ኣይሰራሕኩን? እንታይ ማለት እዩ?" ምስ ነብሱ እናተዛረበ፣ ነታ ኣብ መንደቕ ተሰቒላ ዝነበረት ሰዓት እናተመልከተ ተዛረበ። ጸዊዑ ክዛረባ እኳ እንተሓሰበ፣ ድሮ ካብቲ ቤት ወጺአን ስለ ዝነበራ፣ ቃላቱ ውሒጡ ስቕ በለ። ናይቲ ቤት ክሽነን ሽንቲ ቤትን ካብቲ መንበሪ ቤት ግልል ኢሉ፣ ኣብ ወሰን የማናይ ናይ መእተዊ ማዕጾ እዩ ዝርከብ። እታ ምጥን ዝበለት ክሽነ፣ ምሉእ ናውቲ ዝጠርነፈት ውግንቲ ነበረት። ብሓደ ወገና ድማ፣ ሓንቲ ብኣገባብ ዝተነጽፈት ናይ 90 ዓራት፣ ኣብ ጥቓኣ ድማ ንእሽተይ ኮሞዲኖ ነበረታ። እንዳ ተኽሎም ሰራሕተኛ ገዛ ከእትዉ ምስ መደቡ እዮም፣ መሕደሪት ናይታ እትመጽእ ሰራሕተኛ ብምባል ቀዲሞም ኣዳልዮማ ዝነበሩ። "በሊ፣ እዚኣ ትመስል ክሽነ ናይዚ ገዛ። ኩሉ ዘድልየኪ መሳርሒ ናውትን ኣስቤዛን ኣብዚ እነሀልኪ።" ነቲ ኣብ መንደቕ ተሰቒሉ ዝነበረ ብጣውላ ዝተሰርሐ ዘመናዊ መቐመጢ ድስትን ኩስኩስትን ቀንጠመንጥን በብሓደ እናኸፈተት ኣርኣየታ። ነቲ ኣስቤዛ ዝቕመጠሉ ብመሳልል ዝቖመ መትሓዚ ግን ክትኣቱ እንከላ ሪኣቶ ስለ ዝነበረት፣ ኣዜብ እውን ሪኣቶ'ያ ዝብል ምሉእ ግምት ስለ ዘሕደረት፣ ብዙሕ ኣይተገደሳሉን። ቀጺላ ኣዜብ፣ "እዚኣ መደቀሲትኪ፣ እዚኣ ድማ መጠርነፊት ክዳውንትኺ እያ።" ትርሓስ ኣብታ ክሽነ ከም እትሓድር ንእግረ መንገዳ ሓበሬታ ረኸበት። ተወሳኺ ካባይ ትደልዮ ሕተቲ ብዘስምዕ ቆላሕታ ናብ ትርሓስ የዒንታ ለኣኸት። ትርሓስ እቲ ኩሉ ክበሃል ዝጸንሐ ከም ዝተረድኣ ንምርግጋጽ ብርእሳ ናይ ሕራይ ምልክት ገበረት። "በሊ እንሆ ሜዳ እንሆ ፈረስ" ኢላ ነቲ ክትሰርሖ ዘዳለወቶ ስጋ ኣተሓሒዛ ኣብ መፈተኒ መድረኽ ገዲፋታ ናብ ስድራኣ ዝነበርዎ ክፍሊ ኣምርሐት ኣዜብ። ትርሓስ በየን ጀሚራ በየን ከም ትዛዝም ሓርበታ። ኣብ ህይወታ ንመጀመርታ ግዜኣ ጸብሒ ክትሰርሕ ትሕተት ነይራ። እቲ ምስ ወላዲታ ኮይና ጠልቀፍቀፍ እናበለት ኢዳ ትሕውሰሉ ዝነበረ ስራሕ ጸብሒ እኹል ብዘይምንባሩ፣ እሞ ድማ ምስ ምንዋሕ ግዜ ካብ ዝኽሪ ኣእምሮኣ ጽቡቕ ገይሩ ሃሲሱ ነበረ። ኣብ ቅድሚኣ ዝነበረ ነቲ ሓደ ኣልዒላ ነቲ ሓደ ክትገድፍ ጸኒሓ፣ ነታ ኣብ መንደቕ ተሰቒላ ዝነበረት ሰዓት ተመልኪታ ምስ ዝሓልፋ ካልኢት ልባ ክትሽበር ጀመረት። ናብ ፈጣሪኣ እናጻለተት ሽጉርቲ ኣልዒላ ኣብ ምቕርዳድ ኣተወት። "ክሳዕ ሕጂ ምሳሕ ከይሰራሕኪ እንታይ ደኣ ክትዓሚ ውዒልኪ? በቃ እሞ ክሳብ ስራሕ ግዜ ስራሕ ምእካሉ እዩ። ኣነ ደገ ወፂአ ክምስሕ እየ።" ተኽሎም ሕርቃኑ ኣብ ገጹ ይንበብ ነበረ። በዓልቲ ቤቱ ሓድሽ ጠባይ ካብ እተምጽእ ኣዋርሕ ኣቑጺራ ነበረት። ደሓን ናይ ጥንሲ እዩ ዝኸውን ኢሉ እኳ ሸለል እንተበላ፣ ተደጋጋሚ ምስ ኣጋጠመ ግን ዓቕሚ ተጻዋርነቱ ከም ዝተጸንቀቐ ዘርኢ ነድሪ ከርኢ ጀመረ። "እዚ ሓድሽ ጠባይ ካበይን ብኸመይን ኣምጺእክዮ ክርድኣኒ ኣይከኣለን።" ነቶም ከጻወቶም ዝጸንሐ ደቁ ገዲፉ ካብ ኣፍ ደገ ብዘረባ ተቐበላ። ኣዜብ ሃንደበት ሕርቃን ተኽሎም ከም ትስንብድ ገበራ። "ተኽሎም፣ እንታይ ደኣ ወሪድካ ከምኡ ጌርካ ተሰንብደኒ? ጥንስቲ ምዃነይ እባ ኣይትረስዕ?" ምግብዕባ በዓል ቤታ ክቕጽል ኣይደለየትን። ብልምሉም መልሓስ ካብ ሕቶ ክትሃድም ልስልስ በለት። እቲ ዝብሎ ዝነበረ ሓቂ እኳ እንተኾነ፣ መሓዙታ ኣብ ገዝአን ብዘለወን ሰራሕተኛታት ንሰን ጸፊፈን ቀሲነን ኮፍ ክብላ እንከለዋ፣ ንሳ ድማ ብቕንኢ ተሓሚሳ እያ ሰራሕተኛ ከምጽኣላ ለይትን ቀትርን ብዘረባ ዕረፍቲ ሃበቶን። ንጥንሳ ኣማኻንያ ድማ ሓንሳእ ምሳሕ ኣይተሰርሐን፣ ድራር ሕጂ ሰሊሰያ፣ ቡን ገለ ኣይትበለኒ ተጸሊእኒ ኣሎ እናበለት ወፊሩ ክኣቱ ግቡኣቱ ከተጉድለሉ ጀሚራ ዝነበረት። "እዋእ፣ ኣይትሕረቕ ድማ ትብለኒ ኣፋ መሊኣ። ጥንስኺ መሸፈኒ ትጠቐምሉ። ንዝኾነት ጓል ኣንስተይቲ ዝተዓደለ ጸጋ እዩ። ጠኒሰ ኢላ ካብ ሓዳራ ትበኩር ድማ መጀመርታ ንዓኺ እየ ዝርኢ ዘለኹ።" ዝተጸወገ ገጹ እሾኽ ዝተዘርኦ መሰለ። "ማሙቕ ሓዳርኪ ብኸምዝን ወዲ ኸምዝን ንፋስ ከተእትውሉ ኣይትድለዪ። ሕራይ? ደሓር ድማ" ክብሎ ዝሓሰበ ኣንጠልጢሉ ጁባ ናይ ባድልኡ ኣልዒሉ ወጸ። "ተኽሎም፣ ሕራይ ከምኡ ጌርካ ውድእ ውድእ ኣይተብሎ። ናበይ ኢኻ ከይተመሳሕካ ትኸይድ?" ብኢዱ ሒዛ ደው ከተብሎ ዝፈተነቶ ፈተነ ኣይተዓወተትን። ብሓይሊ ጸግ ስለ ዘበላ ኣጻብዕ ኣእዳዋ ቃንዛ ፈጠረላ። "ናብ ምሳሕ ዘለዎ።" በቲ ዘረባ ክስማዓ ዝኽእል ስምዒታት ክርዳእ ዘኽእል ዓቕሚ ኣይነበሮን። ንምምልላስ ናይ ወለዶም ዝዕዘቡ ዝነበሩ ቆልዑ ከምኡ ሪኦሞም ስለ ዘይፈልጡ ብፍርሒ ተጎቢኦም ቀዚዞም ጥራይ ይጥምትዎም ነበሩ። ኣቦኦም ማዕጾ ካንሸሎ ብሓይሊ ዓጽዩ ከም ዝወጸ ዝተፈጥረ ድምጺ ሓበሬታ ሃበ። እቶም ቆልዑ ድማ ማማ ማማ እናበሉ ዘሊሎም ኣብ ሕቑፋ ተሸጎጡ። ኣዜብ ነታ ናብ ምሳሕ ዘለዎ እትብል ዘረባ በዓል ቤታ እናስተማቐረት ደቃ ሓቒፋ ኣብ ሳሎን ተረይዐት። "ኣይሓፍርን ድማ እዩ ዘይነብሰይ ሒዘ እናረኣየንስ እንታይ ክትገብሪ ውዒልኪ ክብለኒ? ይሕሸኒ እንተ ኢሉ ደኣ ይመርቀፍ እምበር እንታይ ዝጎድለኒ ዶ ኣለኒ ኣዜብ?" ንበይና ተዛረበት።